ሰላም ጥዕና ሃበልና ክቡራት ተኸታተልቲ መረብ ኒውስ፣ ሎማዓንቲ እውን ከምቲ ልሙድ ኣብዚ ሰሙን እዚ ሓደሽቲ ዘለዉ ምድላዋት ሒዝና መፂና ኣለና። ክትከታተሉና ንዓደምና ድማ እቶም ዋና ዋና ነጥብታቶም ከዘኻኽረኩም። ኣብ ውድብ ህወሓት ዝቐነየ ዕፁው ገምጋም ዝምልከት ናብ መወዳእታ ገጹ ኣምሪሑ ይርከብ። በዚ መሰረት ድማ ኣብ ቀረባ ሓደሽቲ ዘይተገመቱ ናይ መሪሕነት ምቅያራትን ምብርራትን ከጋጥም ከም ዝኽእል ዝተረጋገጹ ዜናታት እናወፁ እዮም ዝርከቡ። በዚ መሰረት ድማ ዓበይቲ መራሕቲ እቲ ውድብ ሓዊሱ ወታደራውያን መራሕቲ ክባረሩ ከም ዝኽእሉ እዩ ዝንገር ዘሎ። ብምቕጻል ድማ ኣብ ኣዲስ ኣበባ ኣብ ዓፋርን ዝርከቡ ደለይቲ ለውጥን ዕጡቓት ሓራ መሬትን ነንባዕሎም ናብ ምስሕሓብ ዘምርሐ ምትፍናንን ምኩናንን ይገጥሞም ከም ዘሎ ካብ ባዕሎም ዝወፁ ዘለዉ ሓበሬታታት የመላኽቱ ኣለዉ። በዚ መሰረት ድማ ኣብቶም ፖለቲካዊ መሪሕነትን ወታደራዊ ክንፍን ዘለዉ ሰባት ክፋጠጡ ጀሚሮም ኣለዉ። እዚ እውን እንታይ ዓይነት ትርጉም ኣብ ልዕሊ ትግራይን ተጋሩን ከምኡ ድማ ኣብቲ ደላይ ለውጢ ማሕበረሰብ እንታይ ዓይነት ትርጓሜ ኣለዎ ንዝብል ክንሪኦ ኢና። ዲፕሎማስያውን ዘቤታውን ክሳራ ዘጋጠሞ መረጻ ኢትዮጵያ ንብዙሓት ፖለቲከኛታትን ዲፕሎማቲክ ማሕበረሰብን ዘጠራጠረ ኮይኑ እናሃለወ፣ ኣብ ኣምሓራ ክልል ዘሎ ኩነታት ድማ እናተጋደደ ከም ዝኸደ ካብቲ ከባቢ ዝወፁ ዘለዉ ጸብጻባት የቃልዑ ኣለዉ። እዚ እውን ብዝርዝር ንሪኦ ኢና። እዋናዊ ሓበሬታ ጉዳይ ኲናት ሱዳን ዝምልከት እውን፣ ሓይልታት መንግስቲ ሱዳን ዓበይቲ ዓወታት ኣብ ዝጽንበለሉ ዘለዉ ግዜ፣ ኣዛዚ ሓይልታት RSF ዝኾነ ጀነራል ሓምዳን ዳጋሎ ድማ ንኤርትራ፣ ግብፅን ስዑዲ ዓረብን እናኸሰሰ ይርከብ። እዚ እውን ብዛዕባ እንታይ እዩ፣ ኣብ ምንታይ ዝተበገሰ ሓሳብ እዩ ንዝብል፣ ነቲ ኣብ ሱዳን ዘሎ ናይ ወጻኢ ምትእትታዋት ዝምልከት ሓድሽ ዳህሳስ ክህልወና እዩ። ሓይልታት ፋኖ ኣብ ዝተፈላለዩ ከባብታት ኣምሓራ ዝርከቡ ሰራዊት ብልጽግና ይወስድዎም ብዘለዉ መጥቃዕትታት ካብ ወልድያ ናብ ባህር ዳር ዝወስድ ዋና መንገዲ ከም ዝቆረጽዎን ብዙሓት ከባብታት ከም ዝተቆጻጸሩን፣ ብተወሳኺ እውን ኣብቲ ክልል ክካየድ ንዝተሓሰበ መረጻ ብልጽግና ዓብዪ ዕንቅፋት ኮይኖም ከም ዘለውን ይንገር ኣሎ። ብተወሳኺ እውን ካብ ሎማዓንቲ ጀሚሩ ንዝቕጽል ሓሙሽተ መዓልታት ኣብታ ክልል ምንም ዓይነት ናይ ተሽከርከርቲ ምንቅስቓስ ካብ ኣምቡላንስ ወጻኢ ከይግበር ዝብል ትእዛዝ ኣመሓላሊፎም ከም ዘለዉ እዩ ዝወጽእ ዘሎ ሓበሬታ። ሕዚ ናብ ዝርዝሮም ከመሓላልፈኩም። ኣብ ውድብ ህወሓት ዝቐነየ ዕፁብ ገምጋም ዝምልከት ናብ መወዳእታ ገጹ ኣምሪሑ ይርከብ። በዚ መሰረት ድማ ኣብ ቀረባ ሓደሽቲ ዘይተገመቱ መሪሕነት ምቅያራት፣ ከምኡ ድማ ምብራርን ከጋጥም ከም ዝኽእል ዝተረጋገጹ ዜናታት እናወፂኦም ዝርከቡ። በዚ መሰረት ድማ ዓበይቲ መራሕቲ እቲ ውድብ ሓዊሱ ወታደራውያን መራሕቲ፣ ናይቲ TDF ኣባላት ሓይልታት ናይ መሪሕነት ክፍልታቱ ማለት እዩ፣ ናይ ምቅያራት ሓደ ዓበይቲ ነገራት ክንሰምዕ ከም ንኽእል እዩ ካብቶም እሙናት ናይ ህወሓት ናይ ውሽጢ ፈለጥቲ ኢና ዝብሉ ሰባት ዝተረኸበ ሓበሬታ ዘመላኽት ዘሎ። ከም ዝፍለጥ ኣብ ዝሓለፈ መዓልታት ናይ ውድብ ህወሓት ናይ ማእኸላይ ኮሚቴን ናይ ፈጻሚት ስራሕን ገምጋም ቀንዩ እዩ። እዚ ገምጋም እዚ ዕፁው እዩ ብርግጽ። እንተኾነ ግን ናይቲ ዝሓለፈ ዝነበረ ናይ መኸተ እዋን ናይ ስራሕ ገምጋም ኣካይዶም ኣለዉ። ናይ ሓላፍነት ከመይ ሓደ ሓላፊ እንታይ ዓይነት ሓላፍነት ተዋሂብዎ፣ እንታይ ዓይነት ኣስተዋፅኦ ገይሩ፣ ሓላፍነቱ ብኣግባብ ተዋፂኡ ድዩ ኣይተዋፀን፣ ከምኡ ድማ ምስ ፀላኢ ርክብ ኣለዎ ድዩ የብሉን ዝብል ዓብዪ ዝኾነ ገምጋም እዩ ቀኒዎም ዘሎ። ኣብቲ ገምጋም ንሱ ድማ ብዙሓት ኣባላት ማለት እውን ካብ ማእኸላይ ኮሚቴ፣ ማለት ካብ ማእኸላይ ኮሚቴን ካብ ፈጻሚት ስራሕን ዝርከብዎም ዓበይቲ መሪሕነታት ሓዊሱ ሰፊሕ ዝበሃል ገምጋም ከም ዝተኻየደሎምን ዓበይቲ ብዙሓት ዝበሃሉ ነቐፌታታት ከም ዝተኣናገዱን እዩ እቲ ዝወፅእ ዘሎ ሓበሬታ ዘመላኽት ዘሎ። ክቡራት ተኸታተልቲ፣ በዚ መሰረት ድማ ካብ ስራሕ ፈጻሚት ህወሓት ብዓብዪ ዝተገምገሙን ዓብዪ ነቐፌታ ዝበፅሖምን ሓደ ዶክተር ፍስሃ ሃብተጽዮን እዩ። እቲ ካልኣይ ድማ ዶክተር ሰሎሞን ኪዳነ፣ ሳልሳይ ሊያ ካሳ፣ ራብዓይ ተኽላይ ገብረ መድህን ክኾኑ ከለዉ፣ ካብ ማእኸላይ ኮሚቴ ድማ ኣለም ገብረዋህድን ክብሮም ፍስሃየን እዮም። ብሳልሳይ ወገን ድማ ምክትል ፕሬዚደንት ናይ ግዜያዊ ምምሕዳር ትግራይ ዝነበረ ኣማኑኤል ኣሰፋ ከም ዝርከቦምን እዩ ዝግለጽ ዘሎ ማለት እዩ። ክቡራት ተኸታተልቲ፣ እዚ ብቐሊሉ ዝሕለፍ ነገር ኣይኮነን። ኣብቲ ውድብ ኣጋጢሙ ዘሎ ሕዚ እውን እቲ በብእዋኑ እናተፈረኻኸሰ ዝኸይድ ዘሎ ናይ ህወሓት ክፋላት ሕዚ እውን ግዜኡ ዝበፅሐ ይመስል። እቲ ናይ ምፍርኽኻስ፣ እቲ ናይ ምፅርራይ ስራሕትታት እናተኻየደ እዩ ዝርከብ። በዚ መሰረት ከዓ እቶም ቅድም ኢለ ዝጠቐስኩልኩም ዓበይቲ ኣመራርሓ ኣብዚ ዝተዋሃቦም ሓላፍነት ብኣግባቡ ኣይተዋፅኡን፣ ከምኡ ድማ ምስ ፀላኢ ርክብ ኣለዎም። ብግዕዝይናን ካልኦት ናይ ስልጣን ተጠቒምካ ካሊእ ዓይነት ግዕዝይና ምፍፃም ድዩ፣ ብዙሓት ዓይነት ነገራት ገምጋም ከም ዝተኻየደሎምን፣ ነዚ ስዒቡ ድማ ካብቲ ዝነበርዎ ስራሕ ዳውንግሬድ ክግበሩ ከም ዝኽእሉን ወይ ከዓ እውን ክባረሩ እውን ከም ዝኽእሉን እዩ እቲ ዝወፅእ ዘሎ ሓበሬታ ዘመላኽት ዘሎ። እቲ ናይ መጨረሻ ውሳነ ወግዓዊ ክሳብ ዝግበር ብርግፅ ኣብዚ ክንዛረበሉ ዋላ እንተዘይደፈርና፣ እንተኾነ ግን እቶም ከምዚ ገይሮም ክግምገሙ ዝቐነዩ ዓበይቲ መሪሕነት ናይ ህወሓት ግን ኣብዚ ቀረባ ግዜ ሓድሽ ነገር ብርግፅ እውን ክወፅእ ከም ዝኾነ እዩ ዝወፅእ ዘሎ ሓበሬታ ዘመላኽት ዘሎ። ናብቲ ናይ ቀጻሊ ሓበሬታና ከሰጋግረኩም ከለኹ ከዓ ኣብ ኣዲስ ኣበባን ኣብ ዓፋርን ዝርከቡ ደለይቲ ለውጥን ዕጡቓት ሓራ መሬትን ነንባዕሎም ናብ ምስሕሓብ ዘምርሐ ምትፍናንን ምኩናንን ይገጥሞም ከም ዘሎ ካብ ባዕሎም ዝወፁ ዘለዉ ሓበሬታታት የመለኽቱ ኣለዉ። በዚ መሰረት ድማ ኣብቶም ፖለቲካዊ መሪሕነትን ወታደራዊ ክንፊ ናይ TPF ዘለዉ ሰባት ክፋጠጡ ጀሚሮም ከም ዘለውን እዚ ድማ ኣብቲ ደላይ ለውጢ ዝበሃል ደንበ ተቃውሞ ዘሎ ዓብዪ ስግኣት ፈጢሩ ከም ዝርከብን ነንባዕሉ ዘይምትምማን፣ ቅርሕንትን ካልኦት ዓበይቲ ናይ ፍልልያት ደባይ ሒዞም ከም ዘለውን እዩ እቲ ዝወፅ ዘሎ ሓበሬታ ዘመላኽት ዘሎ። ባዕሎም እውን ዝዛረብዎ ዘለዉ እቲ ናይ ዝሓለፈ ዓመት ዝኸድናዮ ናይ ትርምስምስ ግዜ ክስተኻኸል ተዘይኽኢሉ ሕዚ እውን ካብቲ ጥሒልናሉ ዘለና ብዝገደደ መልክዑ ናብ ዝኸፍአ ናብ ሕማቕ ኩነታት ክንሰጋገር ንኽእል ኢና ክብሉ እዮም እናፀሓፉ ዝርከቡ። እዚ ናይ ሓራ መሬት ዘሎ ናይ ወታደራዊ ክንፍን እቲ ኣብ ኣዲስ ኣበባ ተጣይሹ ዘሎ ብዝሓለፈ ብሓይልታት ናይ ፓርቲ ስምረት መሪሕነት ዝመስረትዎ ቤት ምኽሪ ዝብል ናይ ተቃወምቲ ውድባትን እሱ ብዓብዩ እቲ ተቃውሞ በፂሕዎ ኣሎ። እዚ ተቃውሞ እዚ ድማ ካብቶም ኣብ ሓራ መሬት ዘለዉ ናይ TPF ክንፍታት ዝኾኑ ዓብዪ ተቃውሞ ገጢምዎ ኣሎ። እዚ ኣብ ኣዲስ ኣበባ ብጀነራል ጻድቃንን ብጌታቸው ረዳን ዝተመስረተ ቤት ምኽሪ ኣሳታፋይ ኣይኮነን። ኣብ ዝምልከቶም ኣካላት ከሳትፍ ኣይከኣለን። መናእሰይ፣ ተጋደልቲ፣ ምሁራት፣ ሰብ ሃፍቲ ካብ ኩሉ ዓይነት ማሕበረሰብ ዘጠቓለለ ኣይኮነን፣ ብውሑዳት ሰባት ዝተመስረተ እዩ ክብሉ ከም በዓል ረዳእ ሓለፎም ብግልፂ ኣቐሚጥዎ ኣሎ። ረዳእ ሓለፎም ኣብቲ ዘቐመጦን ዝፀሓፎን ሓሳብ ስፍሕ ዝበለ መብራህሪ እዩ ሂቡ ዘሎ። እቲ ክሳብ ሕዚ ክንመፆ ዝፀናሕና ፖለቲካዊ ኣካይዳ ናብቲ ሕዚ ዘለናዮ ደልሃመት ከእትወና ክኢሉ ኣሎ። እዚ ደልሃመት እዚ፣ እዚ ኣካይዳ እዚ ድማ ኣብዚ ሰዓት እዚ ክስተኻኸልን ክእረምን እንተዘይኽኢሉ ሕዚ እውን ካብዚ ዝገደደ ናይ ደልሃመት ኣካይዳ፣ ናይ ደልሃመት መንገዲ ንኽተል ኣለና። ንትግራይን ንህዝቢ ትግራይን ዘይጠቅም ኣካይዳ ንኽተል ኣለና። እዚ ነገር እዚ ኣብ ቀረባ ግዜ ክስተኻኸል ተዘይኽኢሉ ድማ ካሊእ ዓይነት ሽግር ክፈጥር ከም ዝኾነ እዩ ፅሒፉ ገሊፁ ዘሎ። ካልኦት እውን፣ ካልኦት መሪሕነት ኣብቲ ናይ TPF ዘለዉ መሪሕነታትን እቶም ኣብ ኣዲስ ኣበባ ዘለዉ ፖለቲካል ኢሊትን ወይ ከዓ እቶም ናይ ተቃውሞ ቤት ምኽሪ ዝመስረቱን ማለት እዩ፣ ኣብኣቶም እውን ዓበይቲ ዝበሃሉ ጎነፃት ተፈጢሮም ከም ዘለዉ እዩ። እቲ ዘይምትእምማን እውን ከም ዘሎ ኮይኑ ኣብ መንጎ ጀነራል ጻድቃንን ኣብቲ ናይ ብልጽግና መሓውር ኮይኑ ዝንቀሳቐስ ዘሎ መራሒ ከም በዓል ዶክተር ኣብርሃም በላይን ዝኣመሰሉ ዓበይቲ መሪሕነታት ዘይምስምማዕ ከም ዘሎን ዘይምስምማዕ ጥራይ ዘይኮነ ኣብቲ ናይ ፖለቲካዊ ኣካይዶም ሕንፍሽፍሽ ዝፈጥረሎም ኣካይዳታት ይፈጥሩ ከም ዘለውን እዩ እቲ ዝወፅ ዘሎ ሓበሬታ ዘመላኽት ዘሎ። ካብ ጌታቸው ረዳን ካብ ካልኦት ኣብቶም TPF ዘለዉ መሪሕነታት እውን እቲ ኣብ ሓራ መሬት ዘሎ ዕጡቕ ሓይሊ ካብ ውድብ ስምረት ክላቐቕ ክኽእል እኒአዎ። እቲ ሓይሊ ንሱ ምስ ዝኾነ ይኹን ፓርቲ ክላገብ የብሉን። ቅድሚ ሕዚ ፓርትን ዕጡቕ ሓይልን ብሓደ ብምዃኑ ተሃሲና ኢና፣ ስለዚ ድማ እዚ ነገር እዚ ክስተኻኸል ክኽእል እኒአዎ ዝብሉ ዓበይቲ ምንቅስቓሳት እናተገበሩ እዮም ዝርከቡ። እዚ ነገር እዚ ውፅኢት የምፅእ ድዩ ኣየምፅን? እቲ ኣብ ኣዲስ ኣበባ ዘሎ ናይ ተቃውሞ ሓይሊ ክስተኻኸል ድዩ ኣይስተኻኸልን? እቲ ዘካይዶ ዘሎ፣ እቲ ዝኸዶ ዘሎ ኣካይዳ እውን ክቕይር ድዩ ኣይቕይርን ዝብል ግዜ ዝምልሶ ጉዳይ ኮይኑ እናሃለወ፣ እዞም ሕቶታት እዚኣቶም ግን እናተለዓሉ እዮም ዝርከቡ ማለት እዩ። ክቡራት ተኸታተልቲ፣ ናብቲ ናይ ቀጻሊ ሓበሬታና ከሕልፈኩም ከለኹ ከዓ ሓይልታት ፋኖ ኣብ ዝተፈላለዩ ከባብታት ኣምሓራ ዝርከቡ ሰራዊት ብልጽግና ይወስድዎም ብዘለዉ መጥቃዕትታት ካብ ወልድያ ናብ ባህር ዳር ዝወስድ ዋና መንገዲ ከም ዝቆረጹን ብዙሓት ከባብታት ከም ዝተቆጻጸሩን ብተወሳኺ እውን ኣብቲ ክልል ይካየድ ዝተሓሰበ መረጻ ብልጽግና ዓብዪ ዕንቅፋት ኮይኖም ከም ዘለውን ይንገር ኣሎ። ብተወሳኺ እውን ካብ ሎማዓንቲ ጀሚሩ ንዝቕጽል ሓሙሽተ መዓልታት ኣብታ ክልል ምንም ዓይነት ናይ ተሽከርከርቲ ምንቅስቓስ ካብ ኣምቡላንስ ወጻኢ ከይግበር ዝብል ትእዛዝ ኣመሓላሊፎም ኣለዉ። ነዚ ስዒቡ ድማ ካብ ሎማዓንቲ ጀሚሮም ዝተፈላለዩ ዓበይቲ መስመራት ናይ መኻይን ናይ ተጓዓዝቲ ክዓጽዉ ጀሚሮም ኣለዉ። ንኣብነት እኳ እንተርኢና ካብ ወልድያ ናብ ባህር ዳር ዝወስድ ዓብዪ ኣስፋልት መንገዲ ሙሉእ ብሙሉእ ብፋኖ ተቆሪጹ ኣሎ። እዚ መንገዲ እዚ ሙሉእ ብሙሉእ ተዓጽዩ ኣሎ። ኣብ ዝተፈላለዩ ከባብታት ናይ ኣምሓራ እውን ናይ ፋኖ ምንቅስቓሳት ብዝሓየለ መልክዑ ካብ ኩሉ ግዜ ብላዕሊ ኣብ ሰዓቱ እዚ ብዝተጠናኸረ መልክዑ እዩ እናቐጸለ ዝርከብ። እዚ ሓይሊ እዚ ነዚ ኣብቲ ክልል ክካየድ ተሓሲቡ ዘሎ መረፃ ንኸይካየድን ቅድሚ ሕዚ እውን ክካየድ የብሉን፣ ክካየድ ኣይኽእልን፣ መረፃ ክነካይደሉ ንኽእል ሃዋህው ኣይተፈጥረን ክብል ኣዊጁ ከም ዝነበረ ዝፍለጥ እዩ። ነዚ ስዒቡ ድማ ሕዚ ንዝቕፅሉ ሒደት መዓልታት ክካየድ ተሓሲቡ ዝነበረ መረፃ ኣብዚ ሰዓት እዚ ንኸይካየድ ብዝብል ዓበይቲ ዝኾኑ ወፍርታት እናካየደ እዩ ዝርከብ። በዚ መሰረት ከዓ ን5 መዓልቲ ዝቕፅል ምንም ዓይነት ተሽከርካሪ ኣብቲ ክልል ብዘይካ ኣምቡላንስ ክንቀሳቐስ ከም ዘይብሉ ዝብል ኣዋጅ ከም ዘሕለፈን ንስዒቡ ከዓ ዝተፈላለዩ ከባብታት ሕዚ እውን ተቆፃፂሩ ከም ዘሎን ኣብ ዝተፈላለዩ ከባብታት ናይ ኣምሓራ ድማ ዓበይቲ ውግኣት ይቕፅሉ ከም ዘለውን እቲ ዝወፅ ዘሎ ሓበሬታ ኣመላኺቱ ዘሎ ክቡራት ተኸታተልቲ። በዚ መሰረት ከዓ ኣብ ዝተፈላለዩ ከባብታት ናይ ቆቦ ክካየድ ዝቐነየ ውግእ ኣሎ። ኣብቲ ውግእ ንሱ ድማ ሓይልታት ፋኖ ዓበይቲ መጥቃዕትታት ክፍፅሙ ፀኒሖም ኣለዉ። ብርግፅ እቲ ናይ ሓይሊ መከላከያ ዘውፅኦ ሓደ ሓበሬታ ነይሩ፣ ሓይልታት ፋኖ ተደምሲሶም እዮም ገለ ዝብል። እዚ ሓበሬታ እዚ መቸም ፀላኢ ወይ ከዓ ተቓላሲ ሓይሊ ኣብ ብረታዊ ቃልሲ ኣነ ተደምሲሰ እየ፣ ከምዚ ኮይነ እየ፣ ሞይተ እየ፣ ሰራዊተይ ተዳኺሙ እዩ፣ ተደምሲሱ እዩ ዝብል ሓይሊ የለን። ስለ ዝኾነ ድማ ሓይልታት መከላከያ ንፋኖ ደምሲስናዮ ኢና ክብሉ ከለዉ፣ ሓይልታት ፋኖ ድማ ሓይልታት መከላከያ ኣብ ቆቦ ወይ ከዓ ኣብ ወሎ ግንባር ዓበይቲ ክሳራታት በፂሕዎም ምዉታቶም እኳ ከልዕሉ ኣይከኣሉን ክብሉ እዮም እቲ መግለፂ ኣውፂኦሞ ዘለዉ። ብዝኾነ ግን ኣብቲ ከባቢ ኣብቲ ክልል ሙሉእ ዘሎ እቲ ሃዋህው ሕዚ ኣብ ሕማቕ ኩነታት ኣብ ኣሰካፊ ኩነታት ከም ዘሎን ሓይልታት ፋኖ ድማ ናይ ደባይ መጥቃዕታት ብምክያድ ኣብ ልዕሊ መከላከያ ዓብዪ ንዋታውን ሰብኣውን ክሳራታት የብፅሑ ከም ዘለዉ እቲ ዝወፅእ ዘሎ ሓበሬታ ዘመላኽት ዘሎ ማለት እዩ። ክቡራት ተኸታተልቲ፣ እቲ ዲፕሎማስያውን ዘቤታውን ክሳራ ዘጋጠሞ መረፃ ኢትዮጵያ ንብዙሓት ፖለቲከኛታትን ዲፕሎማቲክ ማሕበረሰብን ዘጠራጠሩ ኮይኑ እናሃለወ ድማ ካብ ኣምሓራ ክልል ዘሎ ኩነታት ድማ እናተጋደደ ይኸይድ ከም ዘሎን ካብቲ ከባቢ ኩሉ ግዜ ዝወፅ ዘሎ መረዳእታት ከም ዘቃልሖ ድማ እቶም ሓይልታት ፋኖ በብመዓልቱ እናተጠናኸሩ ሓይሎም እናሰባሰቡ እቲ ናይ ደባይ ውግእ ድማ ብዝሓየለ መልክዑ የካይድዎ ከም ዘለዉ እቲ ዝወፅ ዘሎ ሓበሬታ ኣቃሊዑ ዘሎ። እቲ ሕዚ ክካየድ ተሓሲቡ ዘሎ መረፃ ድማ ብዝተፈላለዩ ዲፕሎማቲክ ማሕበረሰብ ኣብ ምጥርጣር ኣብ ዓይኒ ጥርጣረ ክኣቱን ናይ ዲፕሎማቲክ ማሕበረሰብ ክሳራ ከም ዘጋጠሞን እዩ እናተነገረ ዝርከብ። ነዚ ክንርኢ ተኮይነ ድማ ሕብረት ኣውሮፓ ሓደ ኣብነት እዩ። ሕብረት ኣውሮፓ ከምቲ ናይ ኩሉ ግዜ ናይ ልኡኽ ተዓዛቢ ግብረ ሓይሊ ከይሰደደ እዩ ተሪፉ ዘሎ። ሓደ ተዓዛቢ ኩሉ ግዜ ኣብ ናይ እዋን መረፃታት ናይ ባዕሉ ግብረ ሓይሊ ብሰብ በዝሒ ዘለዎ ግብረ ሓይሊ የጣይሽ ነይሩ። ኣብ ሰዓቱ እዚ ግን ከምቲ ናይ ኩሉ ግዜ ከይኮነ ተሪፉ ኣሎ። ሓደ ተዓዛቢ ሰብ ጥራይ ከም ዝሰድድ እዩ ኣፍሊጡ ዘሎ። እንተኾነ ግን ሕብረት ኣፍሪካን ኢጋድን ግን ነዚ መረፃ እዚ ንምክትታል ልኡኽ ሓደ ግብረ ሓይሊ ኣጣይሾም ልኢኾም ከም ዘለዉ እዩ ዝንገር ዘሎ። ክቡራት ተኸታተልቲ፣ እስኪ ናብቲ ናይ መወዳእታ ሓበሬታና ክሓልፈኩም ከሎ ከዓ እዋናዊ ሓበሬታ ጉዳይ ኩናት ሱዳን ዝምልከት እውን ሓይልታት መንግስቲ ሱዳን ዓበይቲ ዓወታት ኣብ ዝፅምበለሉ ዘለዉ ግዜ ኣዛዚ ሓይልታት RSF ዝኾነ ጀነራል ሓምዳን ዳጋሎ ድማ ንኤርትራን ግብፅን ስዑድ ዓረብን እናኸሰሰ እዩ ዝርከብ። ኣብ ሰዓቱ እዚ ከም ዝፍለጥ ብጀነራል ኣልቡርሃን ዝምርሑ ሓይልታት መንግስቲ ሱዳን ዓበይቲ ዓወታት ኣብ ናይ ኮርዶፋን ክልል ዘሎ ወይ ከዓ ኣብቲ ብሉ ናይል ዝበሃሉ ከባብታት ዓበይቲ ኩናታት እናካየዱ ዓበይቲ ዓወታት እናሓፈሱ እዮም ዝርከቡ። ብዙሓት ከባብታት፣ ሰፋሕቲ ከባብታት ናይ ክልል ኮርዶፋን ድማ ኣብ ትሕቲ መንግስታዊ ሰራዊት ናይ ሱዳን ወዲቐን ከም ዘለዋን ተቆፃፂሮሞን ከም ዘለውን እቲ ዝነበረ ህዝባዊ ኣገልግሎት ከም ብሓድሽ ክጅመር ከም ዝተገብረን እዩ እናተገለፀ ዝርከብ። ናይ ኢትዮጵያ ቦርደር ንክኣትዉ ድማ ኣስታት 8 ኪሎ ሜትር ጥራይ ኣብ ዝርከብ ርሕቀት ዝርከባ ከተማታት ተቆፃፂሮም ከም ዘለውን በዚ ብልክዕ ድማ ሓይልታት ሱዳን ወይ ከዓ ሓይልታት መንግስቲ ሱዳን ዓበይቲ ዓወታት፣ ኣንፀባራቂ ዝኾኑ ዓወታት የመዝግቡ ከም ዘለውን እዩ ዝወፅ ዘሎ ሓበሬታ ዘቃልዕ ዘሎ። እንተኾነ ግን እቲ ናይ RSF ኣዛዚ ዝኾነ ጀነራል ሓምዳን ዳጋሎ ግን ሓይልታት መንግስቲ ሱዳን ካብ ደገ ዓበይቲ ዝበሃሉ ናይ ድሮን ካልኦት ናይ ነፈርትን ካልኦት ናይ ሎጂስቲክስን ወታደራውን ሓገዛት ካብ ኤርትራ ከምኡውን ካብ ግብፅን ስዑድ ዓረብን ይረክብ ኣሎ ክብል እዩ ዝኸስስ ዘሎ። እንተኾነ ግን እቲ ብዙሓት ሓበሬታ ከም ዘቃልዕዎን ከምቲ ትፈልጥዎን ድማ ሓይልታት RSF ብኢትዮጵያን ብኢማራት ዓረብን ሙሉእ ብሙሉእ ከም ዝድገፍን ፈንድድ ከም ዝኾነን እዩ ዝንገር ዘሎ ብሰዓት እዚ። ዝኾነ ኮይኑ ግን እቶም ሓይልታት ናይ RSF ኣብ ሰዓት እዚ ዝተፈላለዩ ከባብታት እናለቐቑ ይኸዱ ኣለዉ። እቶም ሓይልታት እውን በብግዚኡ እናተበታተኑ እቲ ሒዞምዎ ዝነበሩ ተቆፃፂሮምዎ ዝነበሩ ቦታታት ድማ እናለቐቕዎ ይኸዱ ከም ዘለውን ኣብ ኒያላ ዝበሃል ኤርፖርት ዝነበሩ ሓይልታት RSF ድማ ኣንሳሒቦም ናብ ካሊእ ክልል ተዛዊሮም ከም ዘለውን እቲ ኤርፖርት ንሱ ድማ ብዓብዪ ከም ዝተደምሰሰን ሓይልታት መንግስቲ ሱዳን ከቢድ ዝበሃል መጥቃዕቲ ከም ዝፈፀሙሉን እዩ እናተነገረ ዝርከብ። ክቡራት ተኸታተልቲ፣ እዚ ሓበሬታ እዚ ናብ ኩሉ ማሕበረሰብና ንክበፅሕ ድማ ሼር ምግባር ኣይትረስዑ። ሓደሽቲ ተኸታተልቲ ተኮይንኩም ድማ ሳብስክራይብ እናገበርኩም ቤተሰብ ኩኑ ክብለኩም ይደሊ። እንተኣነ ግን ኣብ ዝነበረኒ ምድላው ዛዚመ ኣለኹ። ሰላም።